ደጊመ ሰላምታይ ብምቕዳም ዜና ፖሊስ ሒዘልኩም ቀሪበ ዘለኹ ኤርምያስ ኣስፋየ። ፈለማ ኣርእስታት ዜና። ኣብ ስርቂ ተዋፊሮም ዝጸንሑ ኣብ ቀይዲ ኣትዮም። ንድሕነት ዝምልከት ኣስተምህሮ ተዋሂቡ። ኣብ ከትሪ ተዋፊሮም ዝጸንሑ ተቐይዶም። ኣብ ስርቂ ብሽክለታ ተዋፊሮም ዝጸንሑ ተቐይዶም። እዚ ድምጺ ፖሊስ ኤርትራ እዩ። ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ ይቕጽል። ኣብ ስርቂ ተዋፊሮም ዝጸንሑ ዕሉላት ሰረቕቲ ብምክትታል ሳልሳይ መደበር ፖሊስ ከም ዝተታሕዙ ካብቲ መደበር ፖሊስ ዝበጽሓና ሓበሬታ የመልክት። ኣቤል ዑቕባዝጊ ወረደ፣ ዕድመ 29፣ ደረጃ ትምህርቲ 10ይ፣ ኣድራሻ ጸሎት። ተመስገን የማነ መዓሾ፣ ዕድመ 28፣ ደረጃ ትምህርቲ 8ይ፣ ኣድራሻ ኣኽርያ ዝኾኑ፣ ኣብ ኣኽርያን ከባቢኡን ብናሕስን ማዕጾ ሰይሮምን እናኣተዉ ልዕሊ 360,000 ናቕፋ ዝግመት ንብረት፣ ማለት ዝተፈላለየ ቅርጺ ዘለዎ ልዕሊ 300 ግራም ወርቂ፣ ዓታሩ ጋዝ፣ ክዳውንቲ፣ ካሜራ፣ ቴፕ፣ ኣይፖድ፣ ዝተፈላለያ ዓይነታት ሞባይል፣ ኮስሞቲክስ፣ ፍላት፣ ቴሌቪዥን፣ በርበረ፣ ጉፍሮን ጥሑንን፣ መቀያየሪ ኣቑሑት መኪና፣ ሽጉርቲ፣ ኦሞን ሳሙናን፣ ሰዓት ናይ ኢድ፣ ኣየር ትኬት፣ ፓስፖርት ምስ መንነት ወረቐት፣ ጥረ ገንዘብ ብናቕፋ፣ ዶላር፣ ፓውንድ፣ ሪያል ስዑዲ፣ ረሲቨርን ካልእን ብምስራቖም ተኸሲሶም። ምስዞም ክሱሳት ተጸንቢሮም ዝሰርቁ ዝነበሩ ኣብ ምክትታል ከም ዘለዉ ሓላፊ መርመራ ገበን ሳልሳይ መደበር ፖሊስ ፍጹም ወልደገብርኤል ሓቢሩ። ኣመልከትቲ ወይኒ ግርማይ ደባስ፣ ምጽላል ገብሩ ግደይ፣ ስራጅ እድሪስ ሓሰንን ካልኦትን ንብረቶም ኣብ ተመሳሳሊ ወርሕን ዕለትን ኣብ ሰነ 2019 ከም ዝተሰርቁ ብምምልካት፣ ዝተረፉ ጥርጡራት ንምሓዞም ኣብ ጎድኒ ፖሊስ ኮይኖም ክከታተሉ ከም ዝኾኑ ሓቢሮም። ኣዛዚት ሳልሳይ መደበር ፖሊስ ዞባ ማእከል ካፕቴን ሰምበላዊት ረዳ ኣብ ዘመሓላለፈቶ መልእኽቲ፣ እዞም ተታሒዞም ዘለዉን ኣብ ምክትታል ዝርከቡን ብተደጋጋሚ ስርቂ ተኸሲሶም ኣብ ማእሰርትን ተሃድሶን ሰምበል ተቐይዶም ድሕሪ ምጽናሕ፣ ኣብ ጽባሕ ዝወጽሉ ዕለት ነቲ ስርቂ ከም ዝፈጸምዎ ብምሕባር፣ ብሕጂ ዝወሃቦም መኣረምታ መሃሪ ክኸውን ሓቢራ። ካፕቴን ሰምበላዊት ወሲኻ፣ ህዝቢ ከም ወርቂ፣ ገንዘብን ሰነዳትን ኣብ ውሑስ መቐመጢ ከቐምጥ፣ ብፍላይ ድማ ገንዘብ ውሕስነቱ ንምርግጋጽ ኣብ ባንክ ከቐምጥ ከም ዝግባእ ኣዘኻኺራ። እዚ ከምዚ ኢሉ እንከሎ፣ ናትናኤል ዮሴፍ ገብረገርግሽን ሜሮን ተስፋማርያም ዑቕባይን ኣድራሾም ዓዲ ዃላ ዝኾኑ መንእሰያት፣ ካብ 31 ነሓሰ ክሳብ 6 ጥቅምቲ 2019 ኣብ ዘሎ ግዜ፣ ኣብ ዓዲ ዃላ ካብ ዝተፈላለያ ትካላት ኣብ ስርቂ ተዋፊሮም ብምጽንሖም፣ ኣብ ቀይዲ ከም ዝኣተዉ መደበር ፖሊስ ዓዲ ዃላ ሓቢሩ። እቶም ተኸሰስቲ ካብ መሸጣ ክዳውንትን ሃለኽቲ ነገራትን ዘለወን ትካላት ብምእታው፣ ዝተፈላለዩ ዓይነት ክዳውንቲ ልዕሊ 15,000 ናቕፋ ዝግመት፣ ከምኡውን 8,500 ናቕፋ ብጥረ ገንዘብ ዚንጎ ቀዲዶም ብምእታው ክሰርቁ ከም ዝጸንሑ መደበር ፖሊስ ዓዲ ዃላ ሓቢሩ። ክሱሳት ብ8 ጥቅምቲ 2019 ሰዓት 11:30 ድሕሪ ቀትሪ ኣብ ተመሳሳሊ ተግባር ተዋፊሮም እንከለዉ፣ ብምክትታል ኣባላት መደበር ፖሊስ ዓዲ ዃላ ኢድ ብኢድ ክተሓዙ እንከለዉ፣ ዝተፈላለዩ ክዳውንቲ፣ ሰለስተ ሞባይላትን ገንዘብን ድማ ብኤግዚቢት ኣብ መደበር ፖሊስ ዓዲ ዃላ ተታሒዙ ከም ዘሎ እቲ ዝመጸና ሓበሬታ ኣረዲኡ። ፖሊስ ገበን ንምክልኻልን ገበነኛታት ንምቅላዕን ዕማሙ እኳ እንተኾነ፣ ተሳትፎ ህዝቢ ምስ ዝሕይል ዝያዳ ዘድምዕ ብምዃኑ፣ ህዝቢ ምትሕብባሩ ከዕዝዝ ፖሊስ ዞባ ደቡብ ኣዘኻኺሩ። ንተምሃሮ መባእታን ማእከላይን ደረጃ ቤት ትምህርቲ ፈለገ ህይወት ኣስመራ ንድሕነት ዝምልከት ኣስተምህሮ ብፖሊስ ትራፊክ ዞባ ማእከል ተዋሂቡ። እቲ ብ28 መስከረም ዝተዋህበ ኣስተምህሮ ካብ ፖሊስ ትራፊክ ዞባ ማእከል ሞተረኛ ሃብተ እያሱ፣ ተምሃሮ ኣብ ምስጋር ጽርግያ ክገብርዎ ዘለዎም ጥንቃቐታት፣ ብዛዕባ መሰጋገሪ ዜብራ፣ ኣውቶቡስ ደው ምስ በለት ብቕድሚያ ምሕላፍ ዘለዎ ሳዕቤን፣ ተጠቐምቲ ብሽክለታ ዘርእይዎ ጉድለታትን ካልእን ኣርእስታት ብምልዓል መብርሂ ሂቡ። ዳይሬክተር ቤት ትምህርቲ ፈለገ ህይወት መምህር ጸሃየ ዓንደሚካኤል፣ እቲ ዝተዋህበ ኣስተምህሮ ተምሃሮ ኣብ ድሕነት ዘለዎም ኣፍልጦ ንምብራኽ ሓጋዚ ምዃኑ ብምጥቃስ፣ ንቐጻሊ እውን ኣብ ስሩዕ ትምህርቲ ዝተኣታተውሉ መገዲ እንተዝፍጠር ክብል ርእይቶኡ ሂቡ። ተምሃሮ ብወገኖም፣ ካብቲ ኣስተምህሮ ብዛዕባ ድሕነት ጽቡቕ ርድኢት ከም ዝሓዙ ብምግላጽ፣ ኣብ ከባቢ ቤት ትምህርቶም ሓበርቲ ታቤላታት ክትከሉ፣ መራሕቲ መካይን ተምሃሮ ክፍደሱ ከለዉ ዘርእይዎ ጉድለታትን ካልኦት ብዝምልከቱ ርእይቶታትን ሕቶታትን ኣቕሪቦም። ኣብቲ ኣስተምህሮ ኣስታት 658 ተምሃሮ ተሳቲፎም። ጎነጽ ተጠቒሞምን ኣፈራሪሖምን ካብ ሰባት ሞባይልን ገንዘብን ዝወሰዱ ጥርጡራት ብ24 መስከረም ብምክትታል ፖሊስ ተታሒዞም። እቶም ጉዳዮም ሓምሻይ መደበር ፖሊስ ዞባ ማእከል ዝጻረ ዘሎ ጥርጡራት ቀዳማይ ሲራክ ደሴ ተስፋዝጊ፣ ካልኣይ ቴድሮስ ገብሩ ተስፋይ፣ ሳልሳይ ዮናታን መሓሪ ወልደሚካኤል፣ ራብዓይ ሲራክ ተዓገስ ገብረማርያም፣ ሓምሻይ ኣሚር መሓመድ ዓብደላ፣ ሻድሻይ ዳንኤል መኮንን ለባሲ፣ ሻብዓይ ኣሌክሳንደር ተኽለ ፍስሃጽዮን፣ ኩሎም ኣድራሽኦም ሰምበል እዮም። እዞም ዝተጠቕሱ መንእሰያት ብ13ን 22ን መስከረም ኣብ ከባቢ ኤክስፖን እንዳ ዒባ ሆቴልን ኣብ ሰዓታት ምሸትን ወጋሕታን ንዝረኸብዎ ሰባት ብምፍርራሕን ብምህራምን ገንዘብን ሞባይልን ከም ዝወሰዱ፣ ካልኦት ዝፈጸምዎም ከትርታት ንምርግጋጽ እውን መስርሕ ምርመራ ኣብ ልዕሊ ተጠርጠርቲ ይቕጽል ከም ዘሎ ሓምሻይ መደበር ፖሊስ ኣፍሊጡ። ኣብ ሃገርና ዝጋነኑ ገበናት ከትሪ እኳ እንተዘይብልና፣ ነቶም ብውሑዳት ዝፍጸሙ ተርእዮታት ከትሪ ግና ህዝቢ ምስ ፖሊስ ተሓባቢሩ ከቃልዖምን ክከላኸሎምን ፖሊስ ዞባ ማእከል ኣዘኻኺሩ። ናይ መወዳእታ ዜና ፖሊስ። ሻም ዘርኡ በርሀን ሄኖግ መሓሪ ሓጎስን ክልቲኦም ኣድራሽኦም ገዛ ታኒካ ኣስመራ ብስርቂ ብሽክለታ ተጠርጢሮም ኣብ ትሕቲ ቀይዲ ሳልሳይ መደበር ፖሊስ ከም ዝርከቡ ዝበጽሐና ሓበሬታ ኣፍሊጡ። ኣብ ልዕሊ ተጠርጠርቲ ክካየድ ብዝጸንሐ መስርሕ ምርመራ ዝተፈላለያ ብሽክለታታት ክሰርቁ ከም ዝጸንሑ ተረጋጊጹ። በዚ መሰረት ንሶም ካብ በበይኑ ቦታታት ከተማ ኣስመራ ብሽክለታታት ክሰርቁ ከም ዝጸንሑ፣ በዚ መሰረት ነተን ዝሰረቕወን ብሽክለታታት ካብ 250 ክሳብ 350 ናቕፋ ክሸጥወን ጸኒሖም። ብዘይካዞም ኣብ ስርቂ ዝተዋፈሩ መንከም ክፍሎም ኣርኣያን ዘርእሰናይ ሃብተን ዝተባህሉ ከኣ ንብረት ስርቂ ብምሕባእን ምጉዛይን ተኸሰስቲ ከም ዝኾኑ ሳልሳይ መደበር ፖሊስ ሓቢሩ። በዚ ኣጋጣሚ ሳልሳይ መደበር ፖሊስ ዞባ ማእከል ስርቂ ብሽክለታ ንምክልኻል ተጠቀምቲ ብሽክለታ ኣብ ውሑስ ቦታ ክገድፉን ብጽኑዕ ክዓጽዉን ብምትሕስሳብ ዋናታት ናይዘን ዝተሰርቃ ብሽክለታታት ዛጊት ስለ ዘይተረኽቡ ሰነዳቶም ኣማሊኦም ከመልክቱ ከም ዝኽእሉ ሓቢሩ ኣሎ። እምበኣርከ ዝኸበርኩም ሰማዕቲ ድምጺ ፖሊስ ኤርትራ፣ ዜና ፖሊስ ኣብዚ ዛዚምና ኣለና። ዝተረፉ መደባትና ክትከታተሉ ብኣኽብሮት እዕድም። ብወገነይ ሰላም። ከምቲ ኣበዋት ቆልዓ ብንኡሱ ቆርበት ብርሑሱ ዝብልዎ፣ ካብ ቁልዕነቱ ብፍቕርን ሓልዮትን ዘይተኾስኮሰ፣ ሕማቕን ጽቡቕን ከይተማህረ ዝዓበየ ቆልዓ፣ ምስ ዓበየ ኣብ ሕማቕ ተግባራት ክዋፈር ዘለዎ ተኽእሎ ልዑል እዩ። ብዛዕባ እዚ ተመስገን ትኩእ ናይ ሓደ መንእሰይ ኣብነት ገይሩ ዘዳለዎ ጽሑፍ ኣብ መደብ ምክልኻል ገበን ንከታተል። እንታይ ክንመሃር ንኽእል? ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ሰሚዕካ ዶ ሓጂ? እቶም እንዳ ዓርከይ ፍረማርያምሲ ብረቢ ሕጂ ኸኣ ተሰሪቖም ሓዲሮም ኢሎሞም። እዋእ፣ እንታይ ትብል ኣንታ ዓይነታ? ሎሚ ኸኣ ተሰሪቖም? ኣንታ እዞም እንዳ ፍረማርያምሲ ቁሩብ ዶ ይመሃሩን እዮም ደቀይ? ትማሊ ዕትሮ ዶ ዩሮ ተሰሪቑና ኢሎም ኡይ ይብሉ ነይሮምሲ፣ ሕጂ ኸ ደኣ እንታይ ክብሉ እዮም? ዋይ ይብሉ ግዲ፣ እንተ ዘይተጠንቂቕካ እኮ ከምኣ እያ ሓጂ። ኣነ ንግምጃ ነጊረያ እየ። ንስኻ እውን ንከድጃ ክሽነኽን ውሻጠኽን ሓልው በላ። ወርቃ እውን ኣብ ቀረባ ኣይትግበሮ። ብዛዕባ ዘጠራጥረና ኸኣ ኩልና ንፖሊስ ንሓብር። ናቱስ ንባዕላትና እውን ፖሊስ ኢና። ብዝኾነ ኣብ ኣተሓሕዛ ንብረትና ሸለልትነት ኣይነርኢ። እዛ እንዳ ፍረማርያም ዝረኸበቶም ከይትረኽበና ንጠንቀቕ። ሓቅኻ፣ ሓቅኻ ሓጂ። ጎረቤትካ ክላጸ ጭሕምኻ ማይ ልኸዩ። እናበሉ ኣቦይ ዓይነታን ሓጂ ኣድምን ኣብታ ወትሩ ጸሓይ እናሞቑ ዘዋግዑላ ኣስካላ ኮፍ ኢሎም ከዕልሉ ምስ ሰማዕክዎም ሰሓቅ ክሞልቆኒ ይደሊ ነበረ። እዚ ንእንዳ ኣቦይ ፍረማርያም ኡይ ዘበሎም ሰብ ንእንዳቦይ ሓጂ ዋይ፣ ንእንዳ ዓይነታ ድማ ዓይነይ ከብሎም ወዲእዎ ከም ዘሎ እንተዝፈልጡስ እንታይ ኮን ምበሉ? ንሱ እዚ ሰብ መን ምዃኑ እንተዝፈልጡኸ? እናሓሰብኩ ኣብ ቦታ ቆጸራይ ክበጽሕ ኣይተፈለጠንን። ቆጻርየይ ግን ከም ቃሉ ኣብቲ ቦታ ኣይጸንሐንን። ሰዓት 10 ረፋድ እዩ ነይሩ። ምስቲ ቴሌፎን ደዊሉ፣ "ክገይሽ ስለ ዝኾንኩ ሕጂ መጺኻ ገንዘብካ ትወስድ" ዝበለኒ፣ ሰሰሪቐ ንዘምጻእክዎ ምሻጥን ምልዋጥን ዘይሓምቕ መንደላይ ዝሳጉኡ ደላላይ እዩ ኸኣ ነይሩ ቆጸራይ። ኣብ ቦታ ቆጸራ ምስ ሰኣንክዎ ድማ፣ ካብታ ጥዕምቲ ድቃሰይ ኣተንሲኡ ኣምጺኡንስ ከምኡ ይገብረኒ ኢለ ከዋርዶ ብምሕሳብ ደዊለሉ። ላኪን ድላየይ ከይተዛረብኩ "እመጽእ ኣለኹ" ጥራይ ኢሉ ዓጽዩኒ። ከምኡ ካብ ዝብለኒ ሕጂ እውን ደቓይቕ ሓሊፉ። እንደገና ደዊለሉ። ሕጂ እውን "መጻኹ" ጥራይ ኢሉ ምስ ዓጸወኒ፣ ኦ፣ እዛ መጻኹ መጻኹ ነገር ጥዕና ኣይኮነትን ኢለ ካብቲ ቦታ ቀልጢፈ ክርሕቕ ወሰንኩ። ብግስ ክብል ከለኹ ላኪን ሓዲኦም ጃኬት፣ ሓዲኦም ቆብዕ ዝገበሩ ክልተ ደልዳላታት ሰባት ናባይ ገጾም ክስጉሙ ኣስተውዓልኩ። ደስ ኣይበሉንን። የማን ጸጋም ርእየ ናባይ ድዮም ናብ ካልእ ብምጥርጣር ኣዒንተይ ኣጨምቲለ ጠመትክዎም። ህደም ህደም መጸኒ። እንተኾነ ኣብራኸይ ወለል በላኒ። እንታይ እንተገበርኩ ደኣሉ ዝሕሸኒ? ዝሕሾን ዘይሕሾን ምፍላጥ ሓርቢትዎ ኣብ ዝነበራ ተሰሚሩ ዝተረፈ ፊልሞን ይሕሽ፣ ብድሕሪኡ እንታይ ኣጋጢምዎ? ወይ ናበይ ኣበለ? እቶም ሰባት ከ እንታዎት እዮም? ንመን ከ እዮም ደልዮም መጺኦም? ብቐንዱ ፊልሞን መን እዩ? ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ፊሊሞን ይሕሽ ወልዱ ኣብ ገዛ ባንዳ ጥልያን ተወሊዱ ኣብ ገዛ ባንዳ ሓበሻን ከባቢኣን ዝዓበየ ወዲ 31 ዓመት መንእሰይ እዩ። እንተኾነ ኣይኮነን ከም መንእሰይ ክጎይን ክሰርሕን ብኾፉ ንዝተቐረበሉ መኣዲ እውን ምብላዕ ዝህከ፣ ስኽር ወይ ትቑምር ሓዲሩ ድቅስ ክውዕል ዝፈቱ፣ ንጁባን ገዛን እናማትካ ምጉርጓር ከኣ ጅግንነት ዝሓስቦን ካብ ርሂጽካ ምብላዕ ካልኦት ዝረሃጽሉ ምኹምሳዕ ደስ ዝብሎን ሰብ እዩ። ንቐጠፍጠፍ ከኣ ፍጥር ክብል እዩ ጀሚርዎ። ስድርኡ ቀጠፍ ከምጽእ ናብ እንዳ ድኳን ልኢኾሞ፣ ዝተባህሎ ገዲፉ ሌካ ሌካ እናመጸየ ዝምለስ ወይ ብኡ ገይሩ ዝሽረብ ዝነበረ ቆልዓ፣ ሽዓ ብዘይ ምቁርጣጡ ምስ ዓበየ እንታይ ዓይነት ሰብ እዩ ዝኸውን ንምግማቱ ዘሸግር ኣይኮነን። ይሕሽ ወልዱ ኣቦኡ ንፊልሞን እኳ ካብዞም ቀጺዑ ይሃብካ እምበር ኢሎም ብጊሓቱ ኢዶም ዝህቡ ገለ ሕሉላት ወለዲ ዘይኮኑስ፣ ንንእሽቶ ጉድለት እውን ሸለል ዘይብል ዕቱብን ቀጻዕን እዩ ነይሩ። ብስራሕ ኣብ ሃገረ ወጻኢ ስለ ዝቕመጥ ግዳ ብዛዕባ ናይ ፊልሞን ስዲ ኣካይዳ ዝፈልጦ ኣይነበሮን። ትፍቶ ማለት በዓልቲ ቤቱ ተሓብኣሉ እያ ነይራ። ንሳ ሽሕ ወሓለን ጻዕራምን ትኹን ኣብ ኣተኣላልያ ውላዳስ ኣይግድን። ፊልሞን ካብ ናብ እንዳ ድኳን ዝተላእኮ ገንዘብ ምጉዳልን ምሕሻሽን ሓሊፉ፣ ኣቦኡ ካብ ዝሰደሎም ዝነበረ ኣስቤዛ ናይ ገዝኦም ኣልዒሉ ክሸይጥ ከሎ፣ ወይዘሮ ትፍቶ ኣይትተሓሓዞን ነይራ ጥራይ ዘይኮነ፣ ሰብ ከይሰምዕ እቲ ጉዳይ ኣብ መደበር ፖሊስ ከከይበጽሐ ክትዓብጥ ኣብ ምጉያያ ኣሕሊፋቶ። ዝተሰርቁ ጎረባብቲ ወድኺ ከምዚ ገይሩና ክብሉዋ ከለዉ፣ ንብረቶም መሊሳ ወይ ብገንዘብ ኣሕውያ ከይከስዎ ትልምኖም ነይራ። እዚ ከምዚ ናይ ዘይለባማት ኣተሓሕዛ ድማ ንፊልሞን መግደዲኡ ኮይኑ። ካብ ቅናትን ትሽትሽን ኣዲኡ ምስራቕ ሓሊፉ፣ ንንግደት ድዩ ብኻልእ ምኽንያት ናብ ገዝኦም ናይ ዝመጻ ኣንስቲ ቦርሳታት ብምፍታሽ፣ ናይ ኣውቶቡስ መሳፍሪ ዝኾነን ቅርሺ ከይገደፈ ምዝማት ዘየሕፍሮ ፊልሞን፣ በብቑሩብ ናይ ምጉሕጓሕ ኣርማድዮ ጎረቤት እዩ ሰጊሩ። ካብኡ ድማ ከምኡ ጓሓላሉ ዝርከብዋ ጉጅለ ፈጢሩ ናብ ምህዳን ዓታሩጋዝ ካልእ ከባቢታት። ብኸምዚ ምስ ርእሲ እምንን ዓንጎግን ዝፍለጡ ብጾቱ ኮይኑ፣ ካብ መካይን፣ ካብ መንበሪ ገዛውትን ትካላትን ኣሽሓት ጥረ ገንዘብን ንብረትን ሰሪቑ፣ እረ ካብ እንዳ ዓርኩ ደርሆ ዝሰረቐሉ ግዜ እውን ነይሩ እዩ። ንርእሲ እምኒ ደልየ ከይደ ንዕኡ ኣይረኸብክዎን። ካልእ ሰብ እውን ኣይጸንሓንን፣ ብጀካ እታ ደርሆ። በቃ፣ ንሳ በይና ኣብ ካንሸሎ ምስ ጸንሓትኒ ለኪመያ ከይደ። እሞ ደርሆ፣ እሞ ድማ ካብ እንዳ ዓርክኻ ምስ ተባህለኸ እንታይ መሊሱ? ኤእ፣ እንታይ እሞ ክገብር፣ በይና እንድያ ጸኒሓትኒ። በይና እንተ ዘይትጸንሖኸ ምምሓራ? ኣመል እንድዩ። ኣንኳይ ቀቃዊት ደርሆ ረኺቡስ ጫቑቱ ናይ ምገደፈን። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ስርቂ ነውሪ እያ ኣይኮነትን ድንቂ፣ ብስርቂ ኣይርከብን ሕልፈት ይኹን ጽድቂ። ከምኡ ምግባሩ ኸኣ ዘገርም ኣይኮነን። እቲ ምንታይሲ፣ ፊሊሞን ንርእሱ ጫቑት ከሎ ዝለመዶ ስራሕ እዩ ሰሪሑ። ትፍቶ ብህጻኑ ቀንጠብጠብ ክጅምር ከሎ ጠፍ ኣየበለቶን። እናኽጽየቕ ትሓብኣሉ እያ ነይራ እምበር፣ ሰብ ክኸውን ኣይሓገዘቶን። ኣብ ኣተዓባብያ ስለ ዝተበደለ ድማ እዩ ሎሚ ኣብ ዝኸዶ ምስ መዕበይኻ ጥፋእ እናተባህለ ክርገም ዝነብር ዘሎ። ንወለዲ ካብዚ ዝዓቢ ውርደት የለን። ንሕናኸ ካብዚ እንታይ ክንመሃር ንኽእል? ተጠንቀቑ እናተባህለ ጸማም እዝኒ ካብ ተዋህበ፣ ድሕሪ ከቢድ ሓደጋ ርእሲ ሒዝካ ዋይ ዋይ፣ ዋይ ዋይ። ሃብቲ ንብረት ምስ ዓነወ ተጠሊዕካ ምእዋይ፣ ምእዋይ። መፍትሑ ከሱ ድዩ ኮይንዎ ንሓዋሩ። እዚ ድምጺ ፖሊስ ኤርትራ እዩ። በጃናባ ካብ ጌጋ ተማሃሩ፣ ካብ ጌጋ ተማሃሩ። ሓደጋ ብጥንቃቐ ክንገትኦ ተዘይክኢልና መንዛዕ እዩ። ስለዚ ጉዕዞ ህይወትና ውሑስ ንኽኸውን ኣብ ድሕነት ዘለና ንቕሓት ክብ ከነብል ይግባእ። ተስፊት ገብረሚካኤል ብዛዕባ እዚ ዘዳለዎ ጽሑፍ ኣብ መደብ ድሕነት። ዓገብ ዓገብ ሸለል ምባል ዓገብ እዩ ዓገብ። ድሕሪ ሎሚ ኣብ ሃገርና ሓደጋ ከይርከብ። ይዕበ ይንኣስ ህይወት ንብረት ሃብትና እዩ እሞ፣ ሸለልተኛ ዓገብ ኢልና ሕጂ ንኣርሞ። ጉዕዞ ህይወትና ውሑስ ንክኸውን። ጽባሕ ካልእ መዓልቲ እያ። ጽባሕ ኣብ ህይወት ሰባት ዓቢ ትጽቢት ዘለዋ ጽባሕ። ትጽቢት ጽባሕ ግን ኣብ ነፍሲ ወከፍ ምንቅስቓስን ጥንቃቐን ናይ ሰባት ዝተመርኮሰ እዩ። ነፍሲ ወከፍ ካልኢት፣ ደቒቕ፣ ሰዓት፣ መዓልቲ ናይ ገዛእ ርእሰን ዋጋ ሓቲተን እየን ዝሓልፋ። ኣብ ቀጻልነት ህይወት ውልቀ ሰባት ድማ ኣገደስቲ ምዕራፋት። ትንፋስና ንሎሚ ሰጊራ ኣብታ ብባህጊ እንጽበያ ጽባሕ ንኽትበጽሕ ውሕስነት የድልያ። ናይ ድሕነት ውሕስነት ዘይብላ ህይወት፣ ጽባሕ እታ እኳ ብሃርፎት እንጽበያ መጻኢት ርሕቕቲ ወይ እውን ዘይትብጻሕ ክትኸውን ትኽእል እያ። ዝኾነ ውልቀ ሰብ ነናይ ገዛእ ርእሱ ንጽባሕ ዝበሎ ሕልሚ ኣለዎ። ራእይ ብልጽግና፣ ራእይ ብሉጽ መጻኢ፣ ራእይ ብሩህ መዋእል። እዚ ግን ሃንደራ ኢልካ ዝብጻሕ ለማጽ ጎደና ዶ ኾን ይኸውን? ኣብ ጉዕዞ ምንባር ለማጽ ዝበሃል ጎደና የለን። ምናልባት ክህሉ እንተኽኢሉ ግን ብጻዕርን ጥበብን ዝለምጽ እዩ ክኸውን ዝኽእል። እዚ ካብ ኮነ እቲ ሓቂ እምበኣር፣ ኣብ ነፍሲ ወከፍ ምንቅስቓሳትና ሓያል ንቕሓት ክንሕተት ግድን እዩ። ምኽንያቱ ራእይና ኣብ ምዕራፉ ንምብጻሕ ናይ ዕለት ውሕስነትና ከነጣጥሕ ይጽንሓለይ ዘይበሃሎ ዕማምና እዩ። ሎሚ ኣብ ዓለምና ሰባት ኣለና እናበሉ ዘይሓሰብዎ ዝቕዘፍሉ፣ ወፊሮም ዘይምለስሉ እናኾነ ይመጽእ ኣሎ። ሰሪ ሸለልትነት ሰባት፣ ሰሪ ርእስኻ ዘይምግታእ፣ ኣብ ህይወት ውሑስ መጻኢኻ ንምርካብ ድሌታትካ ምቕታል ከድሊ እዩ። እቶም ዘየድልዩ ድሌታት ኣብ ህይወትና ደስታ ዝፈጥሩ እናመሰሉ ህይወት ሰባት ዘሕጽሩን ጣዕሚ ምንባር ዘዕርዕሩን ግዕዘይ ድሌታትና ካብ ውሻጠና ምምሓዎም ከድሊ እዩ። ኣብ ምዕቡል ሕብረተሰብና ኣብቲ ጻዕራም ቀስቃሲ ክርዳድ ካብ ስርናይ ኣይንኹን። ባህልና ከይንሃሲ። ኣቱም ሰባት፣ እዚ እዋን ለባም እዩ ዝደሊ። ብኣእምሮኡ ዝሓስብ እምበር ብስምዒታቱ ዝግራሕ ሰብ ነዚ እዋንዚ ዝበቅዕ ኣይኮነን። ድሕነት ህይወት፣ ግናያት ስምዒታትካ ብምቕታል ልቦናን ንቕሓትን ብምጥራይ እዩ ዝርከብ እሞ፣ እዚ ንቕሓት ዝጠልብ ግዜ ይጽውዓና ኣሎ፣ ወሆይ ንበሎ። ትማሊ ምሳኻ ዝነበረ ፈታዊ ሃንደበት ብድንገት ካብዛ ዓለም ብሞት ተፈልዩ ክብሉኻ እንታይ ትብል? መን ዝፈጠሮ ድንገት? ካበይ ዝሰረበ ወዝባዊ ሓደጋ? ዓገብ ዓገብ ሸለል ምባል ዓገብ እዩ ዓገብ። ድሕሪ ሎሚ ኣብ ሃገርና ሓደጋ ከይርከብ። ይዕበ ይንኣስ ህይወት ንብረት ሃብትና እዩ እሞ፣ ሸለልተኛ ዓገብ ኢልና ሕጂ ንኣርሞ። ሸለልትነት ሰባት ኣካላት ሰብ ወይ ህይወት ሰብ ይጠልብ ኣሎ። ሰኣን ልቦና ብምግባር ዕለታዊ ንጥፈታትካ ኣሰላሲልካ ቤትካ ብደሓን ምእታው፣ ሰሪ ዘይምጥንቃቕን ኣድህቦ ምዕዳግን፣ ትንፋስ መሕደር ስድራ፣ ትንፋስ ሰብ ብሩህ መጻኢ ይቑጸሎ። እዚ እዋን ንቕሓት ይጠልበና ኣሎ እሞ፣ ንስለ ህይወትናን ንስለ ድሕነት ሰባትን ስድራ ቤታት ከይዘኽትማን ጉዕዞና ጥንቃቐን ምስትውዓልን ዘሰነዮ ይኹን። ብመስተ ዝደንዘዘ ኣካል ብኸመይ ኣገባብ ስቴርሶ መኪና ዓትዒቱ ክጓዓዝ ዝኽእል? ዝኾነ ሞያ ብዘይ ብቑዕ ፍልጠት ክትሰርሖ ዝከኣል ኣይኮነን። እንተተፈተነ እውን ክንድቲ ብቑዕ ሞያተኛ ብቕዓት ክህልዎ ዝኽእል ኣይኮነን። ብቑዕ መምርሒ ፍቓድ ዘይብልካ መኪና ክትመርሕ ምፍታን ድማ፣ ከምቲ ብዙሕ መዓልቲ ደሓን ሓንቲ መዓልቲ ግን ዘይደሓን ዝበሃል እዋን ዘሎ፣ ዝያዳ እቲ ብቑዕ ሰብ ንሓደጋ ዝተቓላዕካ ኢኻ። ብሓፈሻ፣ ጉዕዞ ምንባርና ውሑስ ክኸውን፣ እቲ ክንገብሮ ዝግባኣና ክንገብር ግዴታ ኣለና። ንዘይጠቅም ኣቕራሽ ክትብል ልዕሊ ዓቐን ጽዕነት ጽዒንካ ክትጓዓዝ ምፍታን መዘዙ ይበዝሕ። ብደሓን ወፊርካ ብደሓን ክትምለስ፣ ነታ እተገልግለካ ዘላ መኪና ልዕሊ እቲ ዝግባእ ኣይትጽዓና። ንሕጊ ምእዙዝ ሰብ ይንዋሕ ይሕጸር ኣብ ቤቱን ኣብ ዝሓሰቦን ብሰላም ምእታው ግድን እዩ። ሕግታት ትራፊክ፣ ሰባት፣ መራሕቲ ተሽከርከርቲ ይኹኑ ኣጋር ተጓዓዝቲ ነንሓድሕዶም ስኒት ፈጢሮም ብደሓነ ሰላም ንጥፈታቶም ከሰላስሉ ዝተዳለወ ምዃኑ ካብ ማንም ሰብ ዝተሰወረ ኣይኮነን። ካብዚ ወጻኢ ሸለልትነት ብዝመልኦ ኣካይዳ ከም ዘይተገርሐ ብዕራይ ፉፍ ፉፍ እናበልካ ምጉዓዝ ንጸድፊ እዩ ዝመርሕ። ንመዓዓን ንገናና ሓድሕድና ንተዓራረም፣ ክፉእ እናረኣኻ ዶ ገጽካ ክውልካ ይግደም። እታ ንስድራ ቤትካ መናበዪ ይኹን ንኻልእ ዕላማ ዘጥረኻያ ተሽከርካሪት፣ ብፍላይ ድማ ህዝቢ ኣብ ምምልላስ ዘለኻ እንተኾንካ፣ በጃኻ ንድሕነት ተሳፈርትኻን ውሕስነት ስድራ ቤትካን ክትብል፣ ነዛ ምንጪ እቶትካ ኮይናትካ ዘላ ተሽከርካሪት ጥዕናኣ ኣረጋግጸላ። ጥዕናኣ ዘይተዋሕሰ ተሽከርካሪት፣ ብዛዕባ ከተእትዎ ዝግባእ ኣቕራሽ ጥራይ እናሓሰብካ፣ እሞ ድማ ኣብ ክንደይ ጥዕናኣ ልዕሊ ዓቐን ሰብ ይኹን ንብረት ጽዒንካ ክትጓዓዝ ምፍታን ምስ ምንታይ ይቑጸር? ሽዑ ዘይሓሰብክዎ ሓደጋ እዩ ጎኒፉኒ ምባልከ ልቦና ድዩ? ስለዚ ጽባሕ ኣብቲ እንሓስቦ ደረጃ ንኽንበጽሕ ብደሓን ወፊርና ብደሓን ንኽንምለስ ንቕሓት እዩ ዝደሊ እዚ ግዜ። ድሕነት ህይወትናን ንብረትናን ንምውሓስ እምበኣር ኣብ ዕለታዊ ንጥፈታትና ጥንቁቓት ክንኸውን እዩ ዝድለ። ሓደጋ ጥንቃቐ ብምዝውታር ክንገትኦ እንተዘይክኢልና ጨካን መንዛዕ እዩ። ስለዚ ኣብ ድሕነት ዘለና ንቕሓት ክብ ኣቢልና ንድሕነትናን ድሕነት ንብረትናን ክንጽዕት ይግባእ። ዓገብ ዓገብ ሸለል ምባል ዓገብ እዩ ዓገብ። ድሕሪ ሎሚ ኣብ ሃገርና ሓደጋ ከይርከብ። ይዕበ ይንኣስ ህይወት ንብረት ሃብትና እዩ እሞ፣ ሸለልተኛ ዓገብ ኢልና ሕጂ ንኣርሞ። ክቡራትን ክቡራንን ተኸታተልትና፣ ግጥሚ ተመስገን ትኩእ እትቐርበሉ ግዜ ኣኺሉ ኣሎ። ንሎሚ ኣብ ዓለም ካብ ገበን ርሒቕካ ብሜላ ክትነብር ከም ዘለካ እትድህስስ ክትከውን እያ። ኣንባቢ ሰናይ ተኪኤ። እሞስ ንምዃን ዘይክወን ዘይሕለም ኣይትሕለም ኢልካ ኢለን ኢሎም ኣይተድክም ኣይትድከም፣ ብርእሲ ዝውሰን ንቕጽም ኣይትእመን፣ ብፍሽለት ኣይትድነን፣ ኣይፋል በል ንኣሜን። ብሰብ ክትእመን ኣይትዕረኽ ምስ ተመን፣ ምሒልካ ኣይትጥለም፣ ቅጫ ሕድሪ ትጭረም፣ ከተጉስም ጉሰም፣ ንኽትጥቀም ጥቐም፣ ንጉቦ ተጸየን፣ ኣይትፍቶ ዝትምየን። መድር ንኽትሽየም፣ ተግብር ንኽትሽለም፣ ተሸይምካያ ሸነን ወግድ በረምበረም፣ ክትከብር ክትሕበን፣ ኣኽብር ሰብ ካብ ታዕነን፣ ርዘን ከይትደንን፣ ጽፈፍ ከይትፍንፈን። ኣፍቲኻ ብስገም ትፎእ ሓምሊ ዓለም፣ ረሲዕካ እንታይ መን፣ ጠፊእካ ሰብ ቀደም፣ ልሒስካ ሰብ ዘበን፣ ገፊጥካ ጋዕ ገልጠም፣ ይትረፍ ዶ ክስልጠን፣ ዘክር ከም ዘይስጎም። ብፍልጠት ክትህደም፣ ተላዘብ ምስ ቀለም፣ ጋብዲል ክትጉምገም፣ ስጎጎን ንሰምቀም፣ ሰሪዝካ ኮን ዶኾን፣ ወስን ግደፍ ለመም፣ ጉየ ከይትቕደም፣ መርሽ ከይትጥንጠን። ከበሮ ህረም፣ ኣጣቕዕ ካብ ሃመም፣ ክዝየም ክቑዘም፣ ኣፍካ ኣይለጎም፣ ክጉነኽ ክቕረም፣ ምስ ሰብካ ተገደም፣ ንዓቕልን ንሓቦን ግቡእ ቦታ ሃበን። ብጽጋብ ድዩ ብሕሰም ሓዳር ከይትብተን፣ ኣብ ሓጎስ ኣብ ሓዘን ማዕረ ጾር ተሰከም፣ ነዒንቲ ግንሓየን ከይሪኣ እናማተን፣ ልዕሊ ኩሎም ኩለን ንኣማኒኻ እመን። ሓውኻ ብሽግር ክሕጎም ካብ ጎድኑ ይትህደም፣ ካብ ምስ ሞተ ሓዘን ተስካር ማርሞን ገለን፣ ከሎ በሎ ቅሰን ኣይትሙት ኣይትሕመም፣ ክትምረቕ ክትምስገን ወስ ከኣ ክጽገም። ብጽልኢ ትቆነም ብፍቕሪ ትጽመም፣ ክትልምን ኣይትርሰን ኣይተንቅጽ ክትልመን፣ ንሕነ ኣይትሕነን ኣብ ቅርሕንቲ ትኽረም፣ ንይቕረ ኣይትቀደም ኣይትበል ደም ብደም። ቅሳነት ክትግዘም ናብ ቅርዓት ቅነን፣ ክትእረም ተኣረም፣ ተምሃር ካብ ሳዕቤን፣ ክትምዘን ተመዘን፣ ብሕጊ ተማእዘን፣ ካብ ነገር ካብ ገበን ኪሎ ሜተር ህደም። ጳጳስ ኩን ሸኽ ዓለም፣ ባሕታዊ ዲያቆን፣ ኣሳልም ተሳልም፣ ቋንጣ ትረፍ ብጾም፣ ትኾብ ዳዊት ድገም፣ ኣብ ገዳም ተኾደም፣ ንገነት ገሃነም ግብርያ ትዕድም። እሞስ ሰናይ ሰማዕቲ ድምፂ ፖሊስ፣ መደባትና ኣብዚ ወዲና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ንሎሚ ዝነበሩና መደባት ኣብዚ ዛዚምና። ስለ ምክትታልኩም እናመስገና፣ ኣብ ምድላውን ምቕራብን ምሳኹም ዝጸናሕና ንራዮ ተኽለ ኣንዋር፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሰናይ ተክኤ፣ ሙሴ ኪዳነ፣ ምስ ቴክኒሻን ሓበን የማነ ኢና። ሰላም ቅነ። ቀትርን ለይትን ከይሰልከዮ ህያብ ኣርማ ምልክቱ፣ ሰላም ክሰፍን ኣብ ዜጋታቱ፣ ዋሕስ ሃገር ህዝቢ ተቐኒቱ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።